مع سمرة كمي لهم كمي كأنهم نلوم لما وقعي سبورت حيزنا قريبنا زلنا أزي كلام سنبت زنبرة صوتات أبتي مراخ قطم نيوكاسل مس أرسنال تسعره تدو قطم مالتي فار بول صوتاي تسيمو زبل زعبالو ما وقع لنا كاليت لها توتنهام مس تشيلسي لما عندنا مشد قبر صوتا ديربي لندن اب تشيلسي خاص كمنا ارسنال توتنهام كتمسط ادو زبل وقع له كم سالسي تخاني ارست العلنا دلنا دما مملاس بوتشوتينو ناب ميدا توتنهام نافتا نبزع عمتات دسلطنا لا كلب مالتي بزعوز وقع لنا اوكي بامنت انكع بدحن مصخا بشمي بشم تخاتلت السينما سمرخا نمسجنك قال هان صنعك سمع كما كان اوكي نخيدنا بحتتاتنا شربوا خا شر لايك ترعرع بلوس كلب هروم لي حقسني مورال هونا اوكي قداميتي زلا بتاعت ولا قد فلكعتي حتى نيوكاسل ارسنال عادي ما زكايدو تصوتا بعوت نيوكاسل حدا بزيارة تزازيمو صوتا كمي يقمقم كمي تقمقمو نير باخاوغن يا خمتي زبلنايو تتصوتا نغلتين غانتاتات اقداسي نيرو اجي تي ناي نيوكاستل كونسيستنسي ويدما خمزي ان شاء الله سرعه دخان عبيت كاب عمي كوم دابنا ندار انا ينخيدا لنا سو تناي بحقي تي باتي افتزلاتو درجه خوينا قصلت خوينا ام غانتا دما بفلاي توب 6 توب 7 زبالا غانتاتا ابو بسيتي سعرت اقاطيمومي سلازي እንደገና በአርሰናል እንተዳኸል ስሕረት አጋጢሙ አምልክት ሕቶ ከአትዩ ብቕዓት ናይ ተጋንታ ማለት እዩ ሶ ነዚ ፀወታ ብኩሉ መዳይ ዓብይውን ካብቲ ቶፕ ፎር ርሕቕ ኢሎም ስለ ዝፀንሑ ናብኡ ዝምለስሉ ኣጋጣማውን ስለ ዝኾነ ወይ እቲ ፍልልይ ደፅቡሉ ጋጣም ስለ ዝኾነ ኣገዳሲ ፀወታ እዩ ነይሩ ንኣርሰናል ከዓ እንተዳ ኣብዚ ዓመት እዚ ቻምፒዮን ናይ ምዃን ሕልሚ ሒዛ ኣትያ ኮይና ነታ ድሮ ካብቲ ዝፀንሓቶ ዕንቃፍ ድሮ ተስተኻኺላ ስሩዕ መንገዲ ትሕዝ ዘላ ሲቲ ክትብድህ እንተደኣ ኮይና እቲ ነጥቢ ምጥፋእ ዝበሃል ኣብ ትሕቲ ዝኾነ ኩነታት ማለት እዩ ቅቡል ኣይኮነን ስለዚ ብዝተኻእለ መጠን ነጥቢ ሒዛ ክትወፅእ ወይ ድማ ዓወት ሒዛ ክትወፅእ ናብ ፀወታ ከምዝኣተወት ርዱይ እቲ ብኒውካስል ንኣርሰናል ክገጥማ ዝኽእል ብድሆ ርዱይ እዩ ነይሩ ማለት ትፅቢት ትገብረሉ እዩ እጂ እንታይ እዩ ኒውካስትል ከም ጋንታ ኣብቲ ርእሲ ዘለዎም ኳሊቲ ናይ ተፃወቲ ዘለዎም ንፉዕ ኣሰልጣኒ ዘለዎም ሪሶርስ ኩሉ ንኣሽቱ ኣዝዮም መንእስያት ዝኾኑ ምስቲ ባህጎም ደለው ተፃወቲ መሓዞም ኣብ ርእሲ ኩሉ እቲ ፊዚካል ብቕዓቶም ኣካላዊ ብቕዓት ናቶም ኣዝዩ ልዑል እዩ ዋላ ብደረጃ ኤሮጳውን ምሶም ተወዳደር ጋንታ ኣላ ክትብል ኣይትኽእልን ኢኻ ደው ኢሎም ቁመቶም ምስ ረኣኻዮም ጥራይሲ ኣዝዮም ብዙሓት ካብ ተፃወቲ ናይ ኒውካስትል ቆማታት እዮም ጉልበት ኣለዎም ስለዚ ንትጋጠሞም ጋንታ እንተዳ ኩዕሶ ኣድሂባ ወይ ኩዕሶ ረጊፃ ትፃወት ጋንታ እንተደኣ ኮይና ሓደ ካብቲ ዝጥቀምሉ ስታይል እንታይ ሓይሊ ዘለዎ ፀወታ ብምጥቃም ምስንኻል ስለዚ ናብዚ ፀወታ ድማ ፍሉጥ እዩ ነገር ሒዞም ከም ዝኣተው ኣርሰናል ከዓ ካብቲ ዝሓለፈ ዓመታት ዝነበራ ኣካይዳ ኣብዚ ዓመት እዚ ወይ ድማ ኣብዚ ሓለፈ ዓመታት ብፍላይ ኣርቴታ ካብ ድመፅእ ዝቕይርዎ ዘለዉ ሓደ ካብቲ ብዙሕ ነገር እንታይ እዩ እንተኢልና ብርግፅ ነቲ ኣይደንቲቲ ናይ ኣርሰናል ትሕዝ ጋንታ ክሰርሕ ከም ዝደሊ ኣርቴታ ካብ መጀመርትኡ ፍሉጥ እዩ ነይሩ ኣብ ኩዕሾ ኣድሂባ ኩዕሾ ረጊፃ ትፃወት ጋንታ ከም ዝደሊ ግን ነቲ ፕሪምየር ሊግ ትብድህ ጋንታ መታን ክትከውን ኣካላዊ ብቕዓት ዘለዎም ተፃወቱ እውን ክማልኡ ከም ዘለዎም ኣብ ግምት ኣትዩ ኣብቲ ዝግበር ዕድግታት እንተደኣ ርኢናዮም ኣብ ምክልኻል እኳ እንተሪኢኻስ ቤን ዋይት ሳሊባ ጋብርኤል ማጋለስ
تومياسو سي قلبت زلوهم تتصاوتيهم افتي ماكل توماس بارتي يا زحمه يكون بقلبته قنتي تدغاغامي انجوري دارغا اطقمنا ارسنال يلب جورجينيو اكلاو وقعتو زناد يكونن اوديغارد انترينا زناد يكونن نير قدم حجي افت قدميتون كومو بزح اينبرن ابز عمد زنابነት ዴክላን ራይስ ዝመረጽሉ ካብቲ ዓበይቲ ምክንያታት ንሱ እዩ ኣብቲ ናይት ማል ጸወታ ከዓ ብንጹር ተራእይ ኮይኑ ይስማዓኒ ማለት እዩ ንባዕሉ ጸወታ ከሃቨርትስ ካብ መጀመርታ ክስለፍ ድገበሮ ምክንያት እንተደኣ ነይሩ ንሱ ማለት እዩ ነቲ ሚዛን ንምሃብ ነቲ ኣካላዊ ብቕዓት ዘተኮረ ጸወታ ገጥሞም ምዃኑ ስለዝፈለጡ እዮም ማለት እዩ ስለዚ ነዚ ክብድሁ ናብቲ ሜዳ ከምዝኣተው ኣርሰናል ኒውካስል ድማ ነቲ ኣብ ኩዕሶ ዘድሃበ ጸወታኒ ኣርሰናል ሞር ኩዕሶ ክጎድፍሎም ምዃኖም ካውንተር ኣታክ ክጻወቱ ሕጂ እውን እንታይ ማለት እዩ ሕጂ ከም ጋንታ ኣንመዓይ ምሻለካ ይሕሚ ሓንቲ ኣብዚ ቀረባ ዓመታት ንዋንጫ ትወዳደር ምጽበያ ኣብ ቻምፒየንስ ሊግ ተሳተፍ ደላ ጋንታ እንተደኣ ኮይና ነታ መቀናቀንተይ ትብላ ጋንታ ዓብ ግምት ይባኣትያ ዝበዝሕ ክፋል ናይ ግዜኻ ኣብ ምክልኻል ውዒልካ ብካውንተር ኣታክ ጥራይ ክትፃወት ምሕሳብ ኣበይ ከብፅሓካ ይኽእል ቀሊል ኣይኮነን ማለት ሜንታሊቲ ኩሉ ይትፅበዮም ግን ከምኡ ዓይነት ነገር ሒዞም ኣትዮም ከምኡ ዓይነት ሒዞም ኣትዮም ግን ኣብቲ ፀወታ ቀለልቲ ነበሩ በዚ ዝፈጠርዎ ዕድላት እውን ዝሓሹ ነይሮም ክኾኑ ይኽእሉ እዮም ሞር ግን ኩዕሶ ምቁፅፃር እቲ ከምቲ ልሙድ ኣርሰናል ነቲ ፊዚካል ፈተና ናይ ኒውካስትል ብዝግባእ ክቃለሱ ርኢናዮም ኣብቲ ፀወታ ማለት እዩ ሶ እቲ ኣብቲ ፀወታ ተረኣየ ፖዚቲቭ ነገር እንተደኣ ኢልና ብክልቲኦም ወገን ኣርሰናል ነቲ ጉድሆቲ ክብድሁ ምኽኣሎ ብፍላይ ድማ ኣብ መስመር ምክልኻል ዝነበሮም ፅንዓት ኩሉ ግዜ ኣርሰናል ትሕመየሉ ዝነበረት እንታይ እዩ ኣብ ከምዚ ከቢድ ፀወታታት ፈርከሽከሽ ናይ ምባል መሳርዕ ናይ ምክልኻል ምብታኽ ገለ ይረአ ነይሩ ሎሚ ግን ክፃወሩ እውን ይኽእሉ ነቲ ዝገጥሞም ዝተፈላለየ ዓይነት ማለት ተን ክለባት ድመፃ ዝተፈላለየ ዓይነት ስታይል ሒዘን እየን ድመፃ ስለዚ ንኩሉኻ ምላሽ ክትቅርብ ክትክእል ኣለካ ነተን ከምዚ ዓይነት ኣብ ጉልበት ዝተመርኮሰ ዓቕሚ ሒዘን ድመፃ ጋንታታት ክትብድህ ትኽእል ጋንታ ምዃና ካብቲ ዝሓለፈ ዓመታታት ኣዝያ ትቕየር ከም ዘላ ናብቲ ብደረጃ ኤውሮጳውን ተወዳዳሪ ጋንታ ምስራሕ ናብቲ ዝድለ ደረጃ ትቐርብ ከም ዘላ ዘርኢ ኮይኑ ተሰሚዕኒ ንዓይ ብፍላይ ድማ መስመር ምክልኻል ዴክላን ራይስ ድማ ከምቲ ዝበልናዮ ኣብዚ ፀወታ እውን ስጋብ ሕጂ እዚ ፕሪምየር ሊግ ካብ ድጅመር ትሑት ዓቕሚ ሒዙ ክፃወት ኣይረኣናዮን ዘለና ስለዚ ዴክላን ራይስ እውን ኣብዚ ፀወታ ዝገብሮ ዝነበረ ሪካቨር ኩዕሾ ምስ ተመንጠለት ተመሊሱ ዝገብሮ ዝነበረ ሪካቨር ዋላ ንቅድሚት ኣብ ምኻድ ዝፈጥሮ ዝነበረ ዕድላት ዝነኣድ ነይሩ ኣብቲ ፀወታ ኣብቲ መስመር ምጥቃዕኒ ኣርሰናል ግን ገና ሓደ ዝጎደለ ነገር ከም ዘሎ ይረኣየካ ምክንያቱ ጋብርኤል ጀሱስ ኩሉ ግዜ ሸቶ ዘይምምዝጋቡ እዩ ኩሉ ግዜ ድሕመየሉ ግን ዋላ ሸቶ ኣየመዝግብ ግን ነቶም ክልተ ብክንፊ ዘጥቅዑ ማርቲኔሊን ሳካን ግን ቦታታት ስለዝኸፍት ኩዕሶ ስለዝሕዝ ዋን ቱ ዋን ንተፃወቲ ቆሪፁ ስለዝሓልፍ ኣብቲ መስመር ምክልኻል ዝፈጥሮ ምርባሽ ወይ ድማ ነቲ መሳርሕ ናይ ምክልኻል ኣብ ምብታን ዘለዎ ግደ ተመሊሱ ካብ ድሕሪት ኩዕሾ ሒዙ ዝፈጥሮ ከምስቶም ብፍላይ ምስ ማርቲኔሊን ሳካን ኦዲጋርድ ብዘለወሉ ግዜ ድማ ምስ ኦዲጋርድ ዝገብርዎ ምንቅስቃሳት ካብ ኒኬታ ኣይትሪኦም ኒኬታ ሞር ኣብቲ ኣቦቱ ኣብቲ ቁፅሪ 9 ደው ኢሉ ፀኒሑ ክፃወት ዝኽእል ተፃዋታ እዩ ስለዚ ሕጂ እንታይ እዩ እቲ ፕሬዲክታብል ምዃን ተገማቲ ምዃን ዘጋጠሞም ኮይኑ ዝስማዓኒ ኣርሰናል ምክንያቱ እቲ ናቶም ሸቶታት ብክልተ ክንፊ ድመፅእ እንተኮይኑ ነቲ ክልተ ክንፊ ምዕፃው እዩ ኣብ ማእከል እቲ ኦዲጋርድ ዝፈጥሮ ዝነበረ ስራሕ ሎሚ ካብቲ ብዙሕ ፀወታ እዩ ይብልዎ ኣለዉ ግን እሱ ዘይምህላውን ናቱ ካብ ብቕዓት ምጉዳልን ተን ኣማራፂታት ውሒደን ስለ ዘለዋ በታ ኣንፃር ጋንታ ተገማቲ ምዃን ነቲ ክልቲኡ ክንፊ እንተደኣ ዓፂኻያሲ እቲ ብማእከል ክመፅእ ዝኽእል
ሓደጋ ውሕድ ስለ ዝብል ማለት እዩ ስለዚ ኣብቲ መስመር ምጥቃዕ ግን ጎደሎ ከም ዝነበሮ ይርአ እዩ ማለት እዩ ብወገን ኒውካስትል እውን ልክዕ ከምኡ እዩ እታ ሓንቲ ሸቶ ተመዝጊባ ኣዘራቢት ኮይና ደላ ንግደፋ እሞ ከምቲ ዝረኸቡ ዕድላት እውን ንሶም ሸቶ ከመዝግቡ ኣይከኣሉን እቲ ዝረኸቡ ዕድላት ዝሓሸ ነይሩ ካብ ናይ ኣርሰናል ማለት እዩ ግን ምክንያቱ ኣርሰናል ወፂኦም ስለ ዝፃወቱ ኣብቲ ትራንዚሽን ኩዕሾ ተመንጢላ ኣብቲ ትግልበጠሉ ግዜ ዝሓሸ ዕድል ክረኽቡ ንሶም ዝሓሸ ነይሩ ማለት እቲ ይረኽቡ ነይሮም ግዜ ሲ ናብቲ ጎል ኤርያ ዝኣትውሉ ግዜ ይረኽቡ ነይሮም ክልተ ሰለስተ እውን ርኢናየን ኢና ከምዝገባ ትኽእላ ዝሓትወን ነይረን እየን ማለት እዩ ሓፈሻዊ ግን ናይ ኦዲጋርድ ዘይምስላፍ ካይ ሃቨርትስ ልክ ኣብቲ ቦታ እውን ክፃወት ዝኽእል እዩ ግን ከምቲ ዝድለ ማለት እቲ ሕጂ እንታይ ኮይኑ ዝስማዓኒ ዘሎ እንድሕር ናብ ሓደ ደረጃ ክትበፅሕ ኮይና ኣርሰናል ውሳኔታት ኣገደስቲ እዮም ስለዚ ኣሰልጠንትካ ሓንሳብ ነቲ ብብዙሕ ገንዘብ ዘምፅዎ ተፃዋታይ ተወዲቑ ተሓተቲ ኢና ኢሎም ስለ ዝሓስቡ ደጋጊሞም ዕድል ክህቡ ደጋጊምካ ዕድል ምሃብካ ወይ ነቲ ተፃዋታይ ናብቲ ዝደልይዎ ደረጃ የምፅኦ ወይ ድማ ነታ ጋንታ ናብ ዘይደልይዋ ደረጃ ይመልሳ ማለት እዩ ሓዲ ስለዚ እቲ ካልኣይ እዩ ደጋጥም ዘሎ ኮይኑ ዝስማዓኒ ምክንያቱ ሓደ ደረጃ ንላዕሊ ሓፍ ክትብል ተባሂሉ እዩ ቻካ ዝኣክል በዓል ወኒ ተፃዋታይ ሰዲዶ ንካይ ሃቨርትስ ኣንፅዩ ግን ካይ ሃቨርትስ ስጋብ ሕጂ ካብቲ ዘጣዕስ ኮይኑ ካብ መጀመርቱ ዝስማዓኒ ነይሩ ማለት እዩ ቻካ ምስዳድ ዋላ ሃቨርትስ ይምፃሲ ቻካ ግን ክፀንሕስ ነይሩዎ እዩ ዝዓመት እዚኣ ንሃቨርትስ እውን ዕዳ መቐለለሉ ነይሩ ኣብ ገለ ፀወታታት ተተቐይሩ እንዳኣተወ ገለ ነታ ሰሚራ ዝነበረት ጋንታ ግን ከምዚ እንታይ ዝበሃል ኣሎሲ ዘይነቕዓ መንደቕ ብፅጋን ምሻሉ ከምኡ እዩ ናይ ኣርቴታ ኣብዚ ዓመት እዚ ክልተ ዓበይቲ ጌጋታት ፈፂምዎን ክንብለን ንኽእል ንቻካ ሰዲዱ ንሃቨርትስ ከምፅኦ ክእል ግን ቻካ ክሰዶ ኣይነበሩን ኣብቲ ቦታት ምክንያቱ ዓሚ ፈጢሮሞ ዝነበሩ ውህደት ምስ ማርቲኔሊ ቴሸንኮ ማርቲኔሊ ቻካ ካብቲ ትመስመር ምጥቃዕ ድበሃል ሲ ብክልቲኡ ወገን ባላንስ ነይሩ በቲ ሓደ ወገን ፓርቴ ኦዲጋርድ ሳካ ዝነበሮም ውህደት በቲ ድማ እዞም ዝበልናዮም ሰለስተ ዝነበሮም ውህደት ንኣርሰናል ብኩሉ ክንፍታት ሸቶ ክትረክብ ትኽእል ጋንታ ገይርዋ ነይሩ ሕጂ ግን እዚ ጎዲሉ ኣሎ ካልኣይ ከዓ ንራያ ምምፅኡ ድማ ብፍላይ ከዓ ራምስደል ከሎ ኣብቲ ጋንታ ንዑ ምምፅኡ እቲ ብዓሰርተ ግዜ ከም ዜና ምዃኑ እቲ ጉዳይ ንባዕሉ ኣብቲ ተፃዋታይ እውን ፀወቲ ፈጢሩ ዘሎ ኮይኑ ይስማዓኒ ስለዚ ነቲ ርግኣት ናይታ ጋንታ እውን ከይረበሾ ዝተርፍ ኣይመስለኒ ማለት ምክንያቱ እቶም ተፃወቲ ኣትላስት በቲ ውሳኔ ክሳብ ክንደይ እዮም ሕጉሳት ገለ ኣይንፈልጥን ኢና ምክንያቱ ራምስደል ከዓ ብባህሪኡ ኮኔክሽን ዝፈጥር ተፃዋታይ እዩ ምስ ተፃወቲ ምስ ተዓዘብቲ ገለሲ ከምኡ ዓይነት ተፃዋታይ ፍቱ ዓይነት ተፃዋታይ ከም ምዃኑ መጠን እዚ እውን ገለ ባዕልኻስ እንሻሎ ሽግር ብዕዳ መሲሉ ኣሎ ኣብቲ ጋንታ እዚታት ከም ኔጋቲቭ ዝጥመት ኮይኑ ትፀወታ ግን መሳጥ ነይሩ እልኽ ዝመልኦ ነይሩ ብዙሕ ፋውላት ዝረኣየሉ ነይሩ እቲ ረስሚ ደምፆ ስለዚ ኣብቲ ፀወታ ልክዕ ኒውካስትል 1-0 ተዓዊቶም ወፂኦም ኣብቲ ፀወታ እቲ ኣብቲ ውሽጢ ፀወታ ዝነበረ ውሳኔታት እታ ናይ ሸቶ ንግደፋ ቅድሚኡ እውን ነይሩ እዩ ሃቨርትስ ኦኬ እታ ዝፈፀማ ፋወል ብቀይሕ ከተውፅኦ እኳ ትኽእል ኣይመስለንን ምክንያቱ እግሩ ካብ መሬት ሓፍ ኣይበለን ግን ኣትሊስት ምሻሎ ናብ ቫር ተፀዊዑ ገለ ክርእየላ እውን ክእል ነይሩ ግን ኦረዲ ድሓን ዕጊባቶም ክትከውን ትኽእል እያ ሳብ ትኽእል ኢኻ ግን ሃቨርትስ ብጫ ክወስድ ከሎ ሰለስተ ተፃወቲ ናይ ኒውካስትል እዮም ብድሕሪ ብጫ ወሲዶም ሶን ኣርሰናል ከም ዝዕውት ብጫ እዩ ነይሩ ኢኻ ትብሎ ማለት እዩ ኣነ እውን ስሒረ ግን ኣድቫንቴጅ ያሳ ኣድቫንቴጅ እዩ ከምኡ እዩ ሳምታይምስ ኣሎ ነቶም ተፃወቲ ኣብ ክስታይ ተእትዎም ማለት እዩ ኣብ ነውፂ ተእትዎም ኣብ ረስሚ ተእትዎም ንሱ ርኢናዮ እታ ጉዳይ ምስ ፈፀመ ዝኾነ
سمعت አይነበረን ባይዞ ስምዒት ትሪኦ ተጻዋታ አይኮንም ዝኾነ ስምዒት አይነበረን ገለቶም ኒውካስል ተጻዋት ግን ጉማረስ ግን ኣብቲ ጸወታ ጆርጊኒዮ ብዘይ ኩዕሾ ሃሪሞ ንሱ አትሊስት ምንታይ ሪኦም ነቲ እሱ ኩዕሾ ተፈጽል ስለዝነበረ መቅድሚት ይዝጎይ ነሩቲ ዳኛይ ንሓሚም ገለ ግን ቫር ግን ነቲ ፍጻሜ ሪኡ ክጽውዖ ይግባእ ነይሩ ማለት እዩ ስለዚ እሱታት ነቲ ጽቡቕ ጸወታ ናይቲ ነቲ ጽቡቕ ብልሱን ጸወታ ከም ዝደወኖ ድሕሪ ስለብ ዓብይ በተርእስቲ ስለንዛረበሉ እዚ ነይሩ ኒውካስል ግን በቲ ኮይኑ በቲ ሰለስተ ነጥቢ ሒዛ ምውፃእ ኣገዳሲ ዓወት እዩ ንኣርሰናል ብልክዕ እቲ ነጥቢ ምጥፎም ቀሊል ጓሂ ከም ዘይፈጥረሎም ርዱእ ግን ከምዚ ብኸምኡ ዓይነት ብከምቲ ዘይተኣምነሉ ዓይነት ክትሰዓር ከዓ ኣሎ ከም ጋንታ ዝፈጥረልካ ጥምረት ኣሎ ማለት ንዝቕፅል ፀወታታት ሓደ ሓይሊ ክኾኖም ይኽእል ግን እቲ መስመር ምጥቅዖም ግን ጌና ሓደ ነገር ፍታሕ ክግበሮ ከም ዘለዎ ኣብ ጥሪ መቸም ንጥርስ ይፅበይዋ ህሉ ብልክዕ ንኣርሰናል ናብ ሓደ ደረጃ ሓፍ ከብልዋ ኮይኖም ጥሪ ሓደ ጥቅዓይ ኣምፅኦም ነቲ ፀገም ክፈትሕዎ ተዘይክኢሎም ኣይኮነን ዶ ኒኬታስ ጀሱስ እውን ንባዕሉ ናብቲ ደረጃ ተዘደይቦ ጥቅዓይ ኣይኮነን ኦኬ كثيرا قالوا تسير سلازلو هاي نخيد ناب تخلي تدل مدب ناديانو نايفار وسانه كابسومن نابسومن اندا فف يخيدالو نابي جوز جيتبل ارتيتا دحر صوتا زقربو ترير نقفيتا كما يتريو انا حدا خاطي زغرمن ነገር ማለት እዩ ቫር መጽሲ ካብቶም ቀንዲ ሰባት ነዚ ጽልዋ ዝፈጠሩስ ቬንገር ብዙሕ ግዜ هو حساب سنوي ዓመታት እንዲገሩ ቆሙ ክግበር ከም ዘለዎ ምክንያቱ ብጌጋ ውሳኔታት ናይ ዲያኑ ብዙሕ ፍጻሜታት ይኽሰት ከም ዘሎ ጋንታታት እውን ይብደላ ከም ዘለዋ ብፍላይ ከዓ ኣብ ኣርሰናል አይ ቲንክ ከም ዓይነት ነገር ይደጋገም ስለ ዝነበረ ክኸውን ይኽእል ቬንገር ብተሪር ይዛረብሉ ነይሩ እዚ ማለት ሰብ እዩ ክጋገ ክእል እዩ ስለዚ ዘይጋገ መሳርሕ ነምፂ ተሓሳብ ነይሩ ማለት እዩ ምክንያቱ ሰብ ንድሕር ተጋጊው ሰብ ኢልካ ክትሓልፎ ማለት እዩ እዚ ግን ፈፂሙ ጌጋ ንኸይጋጥም ወይ ድማ ኣዝዩ ናብ ጥቃ ዜሮ ክቐርብ ክውሕድ ተባሂሉ ዝመጽ ሓሳብ እዩ ዝከረኒ 49 ጸወታ ኣምቢትን ኮይኖም ኣርሰናል ምስከዱ ምስ ዩናይትድ ተጻዊቶም 2-0 ክሰዓሩ ከለው ኣብኡ ኣብታ ጸወታ እቲኣ ሉምበርግ ብፈርዲናንድ ተሃሪሙ ላስት ማን እዩ ነይሩ ፈርዲናንድ ብልክዕ ማለት እዩ ኣብ ርእሲ ፋውል ተፈጺሙ ታኩዕሾን ሾቶ እንዳኸደት እንከላ ወዲቑ ዝኾነ ስጉምቲ ተወሰደ which means ቀያሕ ከተውህቦ ትኽእል ፍጻሜ ነይራ ነቲ ጸወታ ድማ በንጻት ነቲ ሪዛልት ሲን ኣብ ካልእ ደረጃ ክልውጦ ትኽእል ነይራ እንደገና ሩን ከዓ ኣብ ፔናልቲ ካምፔል እግሩ ሰዲድዋ ግን መሊስዋ ክነሱ ነታ ሰዓት ግን ተጠቂምላ ሩኒ ወዲቑ ፔናልቲ ተዋሂባቶ ኣዝዩ ማለት ኣብቲ ሰዓቱ ንኣርሰናል ከምዚ ልቢ ዝሰብር እዩ ነይሩ ማለት እዩ ኪኖቲ ኣብ 49 ጸወታ 50 ኣትሊስት ክልዋ ዝኽእልሉ መዓልቲ እዮም ብማንቸስተር ተሳዒሮም ደው ኢሎም እቲ ስዕረት ጥራይ ከይኣክል እቲ ስዕረት እውን ብኸምኡ ዓይነት መንገዲ ምምፁ ከቢድ ነይሩ ማለት እዩ the battle of ኢልና ኦልትራፎርድ ኢልካ ዝዝከር ጸወታ ድማ ኣብቲ ሰዓት እቲ ኔስተርሎይ ንቬራ ከመይ ገይሩ ቀይሕ ክወፅእ ከም ዝገበሮ ኩላና ንዝክሮ እዩ ማለት እዩ ኣይሃረሞን ምስተንኮፎ ኔስተርሎይ ንቬራ እግሩ ሰዲድሉ ልክዕ ተሃረመ መሲሉ ቫን ኔስተርሎይ ቀይሕ ወፂኡ ቬራ ድማ ሕጂ እዚ ምናልባት በኣርሰናል እዩ ዝብል ዘለኹ ምክንያቱ ምስ ቬንገር ከተኣሳስሮ ስለዝደለኹ እምበር ብዙሓት ጋንታታት በዚ ነገር ዝተበደላ ብፍላይ ካብ ቻምፒየንስ ሊግ ፈፂሙ ኣነ ካብ ኣእምሮይ ዘይሃስስ ቸልሲ ምስ ባርሴሎና እንዳተፃወቱ ከለዉ ኣብ ቸልሲ ተፈፀመ በደል
ولا حنتي كتقولصو يخديت I don't know كمي عينت بروفيشنال تتصاوتيهم نعوت حقيسهم حليفهم ابز قربا غزيون كمزي تزريبلو نيرو تي كيز مالتي تي دانيا بدحري خاب كلسو تعليم بفلاي بحنت فصامي اب معكل بوكس مانو እንዳተ ተንከፈት ኮላ ሃዲሙ ፈጺሙ ማለት ይዘይር ሱዓሲ ዳኛ እንተዳኒ ሓደ ፍጻሜ ኣብ ፔናልቲ ተወዲሙ መቁሸ ትጅመር እንተለ ሕቆይ ወይ ምክንያቱ ካለ ፍጻሜ ሓልፎ ስለዝኽእል ንድሕሪት ይክጎይ ዘለዎ እቲ ዳኛ ግን ሕቆ ገልቢጡ ሃዲሙ ካብ ፍጻሜስ ሃዲሙ ይዝከረኒ ባላክ ገለ ክጎይዎ ዝነበረ ስሜት ሕጂ ከምዛ ዓይነት በደላት ተደጋጋሚ ያጋጥም ስለዝነበረ እንግሊዝ ፔናልቲ I think Lampard دهرما وش تأتي أو تسعة. تهاجرت قاتا. تكون عايز نقرأ قاتي مو. Nigeria I think 96 98 I don't know. كومو penalty للتهرمت وليش يا هاري مو مثلاً كومو لعل حتين هاري ما وشتي. أتي أو تسعة مس كاميرون دات صوت كله ونايوان شات صوته. تعمي صوت كاميرون وسيدهم متواجد. أجزيتات كله. ተደጋጋሚ ያጋጠም ስለነበረ ነዝን ክፈትሕ ይመጽይ ኢና ንብልደም ነበር ብፍላይ ካ ኣብ እንግሊዝ ታርቴታ ድቦሎ ንሱ ዝበለጹ ተጻወቲ ዝበለጸ አሰልጠንቲ ዝበለጸ ኩዕሶ እግሪ ኣብ ዘለዎ ሊግ ኮንካ እዛ ዓይነት ጌጋታት ክፍጸም ክትርእሲ ኣነ ከም ኣባሉ ምዃነ ይሕፍር disgraceful illegal is مشان كبري خا مشان بالطعمي كبر استنكف جي مسمعيتو دايا اسلطنتي دحرت تصوتا الله غزيد وهابو اتليست سكاب زحاسبو مالتي ግን ኣብተ ሰዓት ትኻ ከይዶም ነቲ ፍጻሜ ተመሊሶም ቪድዮ ክሪእዎ ዕድል ኣለዎ ስለዚ ተመሊሱ ምስራዮ ገና ክዝሕል ኣይከኣለን ትናቱ رسني أكلتيو تبع عبيم كوفي لزجورا كونفرنس تاوصي لهم زجورا أكلتيو راح نفل اللي زي بلو مجلسي أزي تريز هنا مجلسي هيو ولا زاري بيو بزحات أبغونو بينهم نعوم الزرابو مالتي معناته نتايو نتوم أصلتنتي بالتعمي حدا نقرأ يا دانيا ኣብቲ ሜዳ ክውስን ይዛኣቱ ናይ ዳኛ ውሳኔ እንተዳኒ ተቐባልነት ይስእናሎ ትኩዕሶ እግሪ ሓደጋ ክወድቕ ምዃኑ ርዲ ግን ነቶም ኣሰልጠንቲ ትክክለኛ ስምዒቶም ከይዛረቡ ብጣዕሚ እዩ ከቢድ ማለት እዩ ድሕዳ ነቲ ዳኛ ወይ ነቲ ውሳኔ ዘቋናፅብ ዝኾነ ነገር ተጠቂሙ ክሳብ 6 ወርሒ ገለ ክውፅዕሉ ዝኽእሉ ኣጋጣሚታት ይፅበዮም ስለዚ ኣዝዮም ፈሪሖም ተጠንቂቖም እዮም ዝዛረቡ سلطمان أرتيتا خزارب كله كم زتوديو تزارب وين السمعني عمي لو عمتون صور تباهيلان يرى أرسنال صور جن سلسلة تبعي ملسني كم تنصر بالله أبزلي جزسي حتى نتموك ساكن ده قد داسيته سلازي أبزلي جزء كله بخمسة عينة جيجا انتدا وصانيتات جيجا تفرد على وين which means نبل لنا حجين I can day millions business easy كندو هاي تصلوا يفتر مالتي تحنتي نتبون كندو تصلوا تفتر سلازة أرتيتا تزارو وزاروا بتخكل أنا يسمع معلي نحن تاي كم صاليو ندعي قل بزحات قل كمزي تقبلهم مو بعبي أرسنال كا بتوصاني قصت خمزة كونت أقول سلطان خمزة لاون تي ستايل مجلس وسيم نيرو مالتي حجي نابتي دانيነት ተመሊስ ናሲ ቬንገር አርሰናል ትብደል አላ ይሉ ዝሐሰቡ ሐሳብሲ ገና ሕጁን እቲ በደል ቀልሲሉ ማለት እዩ ኮቪሉስ እንታይ ይብል ሁሉ ንሱ አክትብል ትኽእል ማለት እዩ ካብቲ ነገር ትንኽወጽ ሕጅታይ ኣብ እንግሊዝ ዘለው ዲያኑ ማለት እዩ ብፉሊሲ ከባብ ካልኦት ሊጋ ዘለው ዲያኑ ፕሮፌሽናል ስራሕም እሱ ዳኝነት أبعال جرمن زاكل بوندسليغا زاكل حبي ليكسي كان سرح لهم توم ديانو بدلهم توسع سرحهم بالتداين
البريمير ليج نزخ جبرون حركاتهم قديم بتتصاوت فينجر من شو داني دبا داني من بالتي دانيا نصوميم هذول ديانوس فول تايم قام جوب صراحة مسخون كم زقبو فول تايم صراحة قام كم زقبو سعيرو نابز درجة زلبسكو مالتي سلازي هم كل ليغات نلعلي توم بروفيشنال صراحة الصين ولا بدنا ديان تدقاقل ليفربول رينا هنا كندي زي أبز عمت زترايسي كندي زت حمامي والسانيتا حليف الله أبروس يونايتد كوم بوزح مالتي دم أمريكا تريهم كلها نابي قصي وتزبل كاي مالتي تأمان نت متفرق قدفوهم كل قدفوهم تعزى بين كاسي تا تدقفا قانتا بخمسة عينت ناي دايننت جيجا كتسعر كلها دقيم كانت ماليسكاس وعصو أقرب كيترون يقبر كاي sometimes مالتي تي تبغى يسكبيري مالتي أبتم تتصاوتي كساب كندي لبوم تسبرت بعبيس أبت بيزنس هجي نابي قصو خير كم استلك كنقمت على نانسيلك نابت زيت أمانة مالت كوربشن أفكار مليكا خمسة تقولوا لي تخلينكن كم زبها الحطوات كمنسي مالتي السن تمسي سبير دانجروس أنا بحكي بفلاي أبتوسنا قانتات زدقاقم انتر أخوين بفلاي كاني بترتعك فتر قدني مالتي بفلاي كاتن تنبتهم عين الدانينة زحق زاد اللواء ويدماني قال نت بزرخ باز اللواء قانتات كا بهفتامات دمو ولا قال قنان كلواها بالتأساسر نقر كلي مالتي سلازي كبيد حدقاي نتليق بعبي مالتي أبزنايت مال حجي كاوصيا تمريسات بهالله حسو اوكي حدا حق له توتال تخبصو كتوص علوا تاي مالتي كباب سلازخونت كعسو بني شي بارتي امريت تتنكف تخال بارت خيتنكف غلي اب وورلد كابسي سبين مس جابان زنبره صوتا تا عشان ذكر عينا دحرغن مسر عينا بزغبا مالتي تي فيو بالعلي كل مسر اي وغن تاعسو قال خفالا نتصعدا لاين تنكفاتهم بتصنح تراي مالتي ابزغن كومون كرينا يقالو تنكفاكا اوريدي تنكفاكا هم ردو سيدما هو كان نتي وصاني اللي خاطر وصاني خاطر نمر اي مالت له وتماسلت انت كو ابتقوم قالوا تا فيديو لابتوب مالتي كل له ايكزاربوني دحدا توم فاري امه خوينومسي نمنتا يدا نتخال حبرتسب نتي ابتقعس اجر زلو زوريا دلو سب كريا زيت سرح تالاي كمرد ايتزاربنا الى مودي اما بناب نافتن كلتا دلو ان كيدوم نافتا ددوفون نافتا اوف سايت الى دطورطور بوسيبل دور ردين انا اجي اي وصاتن ايكون كنت بدلو اي وصي ايكون كنت بدلو وصي وصاتن سي انتاي كونسيستنس دي سندلو نابنت اوف سايت إلهم أب حدا جزء لاينر يخامو أبت لاين دما تي تتصاوتاي وي آتيو خمزلو وي وصي خمزلو زرقاقص نجار تري دحريو نو كومنت مالتي جن كومنت زير يوم خا تي تجزيس نا سوشيال ميديا ما نمسب زاربولو جزيس لزخونه ناتي ليك ناتي بيزنس بعبيو امنتاي وقع دغ اتلو مالتي تراي اوف سايد غداي نكرفون تانت صدق زخونه سب كسغرا ديك على ግን اسما ጋር استفصمه فاول ግን ولا حنت زارب اي نبرتن سوري فاول ينيرو بخلته ايدو دفيو اودي اوي سون منتاي نساتريا تا شتو كترز سرز زي قالت ولا حدا ولا غاري نيفيل كمزي هاي توسانيس كونعي زعينو تريتو يبونيرو ايفراغن فتوكاي كم حوي ግን أرسنال تبديلهم يوم زيزبال كان تقول عيقنا إلى ما بيسولو سلازي رويو راح أنت زس مش عندك كمان نمكن كأقرفه وي دقاق فينكا وي قصدو تفلت فينكا ديكونس ولا حرف قصدو دي فلت سب ولا ريو كوسنو النجار أموخا 4 دقائق زاكل نتوساني كوسد جزيت وسيدوس جيجا كوسن كله با إيماجين أسوعي الكلاني ركضتنا مسمر وجه تمجمر يا مالتي كاميرا
I don't know بناتي مالتي كمان بلك هذا كاميرا تحنت ترى قدي حتى تحنت كمان I'm sure يعني كم زناتي emotion آتيم ترى دني ناس كم زي كمان كريا دلي تخعس أي كده حتى أسوي الكلام أي كده حتى كريا دلي ولا أنا دني نخمزي له كريا له جن كلا إيرا أنا بخلا إيرا أنا بقول إيرا أنا أي كده حتى كم تخون موس كوايد زارب دلو أبزي زبالة الليكسي which means بانيميشن كمان بريم صلنا بانيميشن حفا بيلومسي يخلو أمبر نبت دلهم دايركشن جرنا بقولو دلهم بقولو بيو كنريم برجورنا كمل كايمو خمسين كا سي أيتقل حزن قليلكا كتقلصوس زس كمزي كسايبن هاوس بالتعامل ديتيل كله بدك دحلفلو ቦታ ወይ ድማ ሊግና ንብል ዘለና ማለት ኩሉ ነገር ረቂቕ ኣብ ዝኾነሉ ሊግሲ እዚ ነገር እዚ ዓይነት ጌጋ ክፍፀም ኣብዚ ባይ ዘ ወይ ራያ ታኩዕሶ ካሊያ ክእል ነይሩ ክሮስ ምስ ተገብረ ናቱ ጌጋ ናብ ኩሉ ሽግር እትያቶም ካሊያ ክእል ነይሩ ኣይደን ነው ከምቲ ዝበልኩ ዓንተዋይ ግን እቲ ተደጋጋሚ ኣብ መንጎ ራምስደንን ዝለዓለ ርእስቲ ፀወጥን ፈጥረሉ ኮይኑ ስማዓካይ anyway ግን ተወሳኔ ከምዝ ኮይኑ ሕጂ ሓሊፉሎ next ከንታይ ክመጽእ I don't know ከምዝ እንተዳ ቀጽሉ ክመጽእ ካደሊ ከማን ደሎ ኻነ እሞ ተተረፈ ደሓይሽ ደለትኹን ደለይኹን ድባሃለሉ ግዜ በጽሒ ባይ ዘ ወይ ምክንያቱ ብኾሜ ደሓተ ከደሎ ምክንያቱ ዳይት ዝበልኩ هو ምክንያቱ በቲ ዝሓለፈ እንታይ እቲ ሽግራት ምስ ኣጋጠመ ቫር መጽያስ ቫር እንድሕዳ ሕጂ ኤክስኪውዝ ክትገብር ኣይትኽእልኒ ኢኻ ማለት እዩ ንሰብሲ ኤክስኪውዝ ትገብረሉ ኢኻ ሰብ በቃ ሰብ ክጋገ ክእል ኢልካ ስለዚ እዛ ታቫር ግን ነቲ ጌጉ ክትእርም ድመፀት ሲስተም እንተርኣኒ ተደጋጋሚ ከምዚ ዓይነት ሽዑ እንታይ ዝመስል መሲልካ ኮነ ኢልካ ድፍፀም በደሊ ክመስል ማለት እዩ ኢረር ደይኮነሲ በደሊ ክቕየር ማለት እዩ ጅኮሙ ናብ ከምኡ ዓይነት መረዳእታ ክኸይድ እዩ ስለዚ ወይ ሓደ ለውጥታት ክመጽእ ክእል ኣሎ ንኣብነት ኣብ ጎል ላይን ሲ تا عشان تحب حليفة لاين أب إيدهم فايبريت تقبرها تازقوا ساعة فايبريت جرات حبرهم لك تبمر اللاين زي قبر المهنات ونيلا تبمر تميداسي تا صهوا بدوت بجزء كم عينة ملكت كم زوال ممكن قبر يكالي ادخال انت توسخي تفاول تقال I think مودعو نهاية بالتخيل توم أنا أب إنجليز وإذا ما بتينا إنجليز ليج زلوا ديانو بقعات هيكون نتليك زاكل بقعات يقولون سلازي كان مفتحي كوستر خلال له كبملو هجرات ويد ما ليجات بسكيجول ناتهم دحلو ديانو أبتليك ساتفلك كمتي أسلتنتي تتصاوتي ككله عالم نامتو أو ز ماتسيناتهم مويا دبر كتلو توم ديانو كم عينة أمارات كفترو زلهم كويس يسمعني أما أنا تترفت بالباقي وجن ما قرأت ولا أنا عن سنس دعاء عبيهم نوات. ستين في الله 4 دقائق أكل أمون قد صوتها وبشدوك بالمكور لوكو ساينتيفيكال ولا توم تتصاوتي تي أكلات ناتوم سي قليل يكونن مالتي. تترفت كم تاسخات بالك إنه كورابشن ولا طعمتي هذه أبار. تدليهم كسعر هذا اللي تدليهم كبلغات تدليهم سات يا تدايري حالات سي حق وملو تداني حجي أبزانيت مالي صوتا بزانيت مال صوتاكو دانيا كنت حتى تكون بركع زرارة نيري انتاي تواهيلي نفلتني ناقل نتابر اسمها قال استفتصم تفاول رأيي أخذ الوزق بونجن فارق هو حجو كاريكوست خاطو خلو كم تو كونفرزيشن انتاي نيرو انتاي باهال نيروم أرسنال قد so بالنسبة لك كترف حيش تسعيرهم يوم 3 سنة في أتدلي قريتها أرسنالويان نتكلم مستعد تاميدا بتيلم وسيلم باي ذا واي قلتي برونو كومبيتي بقيح خوت إيد قبانير أنا نيرم ساي نيرم معروفتي أنا كم أقول نيرم بقى قريمون بقى قريمين ولا كيبل خمجة غير هاريمون حسب
قدمس هو ولا شيء دفع بالكاي قيح نيرو ابز فارغن ندع غيرو مدام حق ولا انتايو نو وزين السن بعلو عم حطوي مغنيات انتاي زبل نسيل كان ابنت ناي هافرتس ناتو انتدا وداديرنا هافرتس لك تاقعشو قديمو سلازقلعاي تفاوت تفصيم تردي كان ጉማረዝ ግን ኦሬዲ ተቆዕሾ ከይዳ ኮላ ድሕሪ ኩዕሶ ዝፈጸሞ በደል ስለ ዝኾነ ኤክስኪውዝ የብሉ هو يلا ዳይሬክት بدك ሬድ كويس هم دول ካርድ ያ ያ እሱ ንምንታይ ሕጂ غاني كحتى سوري واي جنا سلطاني ناي نيوكاسل دي قيرو زو كله دعوا عند بل زو كله عند هرمم زو كله عند دفع هو እንታይ ድዩ መስለክ ሕጂ ሓደ ተጻዋታይ ኣዝዩ ኣገዳሲ ብፍላይ ምስቲ ቶናሊ ዘይምህላው ማእከል ሜዳስ ንሱን ተወፂኡ ቶታሊ እዮም ክዕብለሉ ማእከል ሜዳ ናይ ኣርሰናል ተጻዋቲ ማእከል ሜዳ ኣርሰናል ክዕብለሉ እዮም እሱ ተጻዋታይ ግን ከምኡ ዓይነት ንምንታይ ዓይነት ተጻዋታይ ይመርጽ ነይሩ እሞ ግን እንታይ ካትብል ትኽእል ኣትላስ ነቲ ዳኛ መዝሚዝዎ እዩ አንስ ዝኾነ ስጉም ከምደይ ወስዱ ይወይ እምበር ከምኡ ዓይነት ጌጋታት ተደጋጋሚ እንዳፈጸምካ سي كمي ما تتاقانتاون أم حدا قاعد أطلع في الله تزجبر عن جالسي كان زي حدا بروفيشنال تصاعد كم زبد كبيت صوت عقله كم عينة جيجا مفتسام out of tension دي إن شاء الله قد كستاك توصلنا خالي سكبارة أنا بحق نخيل بالنافتا سالسيت دلنا موداسان نو الله حنت مملاس بوتشوتينو نابتوتنهام انتي سمعتي يخفتر يا بوتشوتينو دحري خندي عامت يزخون دلو 2020 انديو 2019 20 اندي واتي جي دحري 3-4 عامت يو كملس ناب ميرا توتنهام بوتشوتينو توتنهام دقفتان بعلو علتو كم نذكره أب ساوثهامبتون بلوز زخانة عمد حليفو ساوثهامبتون شامنيت خوينا كتود أب بريمير ليج مريحوا دحريو أب توتنهام متي أب توتنهام دما صنعوا 5 عمد 4 عمد أب بسرعة أب تشامبيونز ليج كم تساتف جيروان توتنهام كابتن بدهتي قانتاتنا بريمير ليج خوينا كاب كله تيدقفتي توتنهام دما زبهقوا عينة صوتا أميدهم كريو كستما أورجيروا تزعبي نقدر دما تشامبيونز ليج فايناليست جيرواي لايك عدلي خاطر له تخيل أبتدي صوتا تونسي كعواتو له تخلو بزح حاجات عميتات نيرغن تاوان جاي ترخبتن مالتي سلازي كاب كله بزحات أزيم ناشط تصاوتي نابقعات همتيو ستارز الفترة أسلطاني سلازي توتنهام سزنافقو سلطان يكربلون حجي كينافقو هذا حج لله سيتويشن مالتي دحرسو موصوغل I think كندي سلطانتيوم بتصحم مورينو متيو ريال ماسون نقرب جزي نونو إسبريتا سانتوس أنتوني كونتا ستالين نقرب جزي جلما أنجي بوستيغول دما بتصير له سلازي شو عاد سلطانتين بتصحم 5 عمد صنيع نسوسي أبزن 3-4 عمد سي كندز سلطنت بتصحم له لمنتاي ترجعت سلازي ترغبي مالتي أركيبو مانشستر بمغيار أم مغيار يا يقدم بر معناتوس مخاس نحدا وانچا سلازي مصاي بايزوي بوتشوتينو سي وانچا خمص سلازي كاله اي وانچا زمصوت اسلطنت متان نتنا وانچا مسان كونسيستنس لزقاطمو زبر ነገር ለመፍታሕ በዓል ሞሪኖ መጽዮም ማለት እዩ ስለዚህ ዕውት ከም ዘይነበረ ፖቸቲኖ ተወሰደ ስጉም ቁኑዕ ከም ዘይነበረ ሪዮም እዮም ኣብዚ ዓመታት ማለት እዩ ስለዚህ ፖቸቲኖ በዓል ውዕለት ናይ ቶተንሃም ብደገፍቲ ብኩሉ ፍቱው እዩ ስለዚህ ናታ ንሱውን ከመሰልጣንስ ክላስ ዝኾነላ ተቆይናስ እሰዕ ተጋንታት እያ ስፓኞል ገለ ይዋሰልጢኑ ቅድሚ ሳውዝሃምፕተን ድማ ብደረጃ ፕሪሚየር ሊግ እጆን ኣብቲ ሊግ ዘለው ይኮን ተመሊሶም ካፕተን ዓበይት ጋንታታት ኣይኮን ንቶተንሃም ሒዙ ግን
كلاس وانا سلطان كويس دروون باتي اب توتنهام زسرع اسرع بات كريديت تيم ناي بي اس جي سلطان خون عد الرخيبو مالتي حجون ناي تشيلسي خون كيل دولو سلازي بعد وعلت ناي توتنهام زغون سلطاني دحريو بزحالو بزح قلطم حليفهم حجي بز حدش سلطاني نلي مرح زقالت ኳስ ሲቲ ስዒሮም ስለ ዘለው ሓሊፎም ማለው ስጋብ ድሕሪ ፀወታ ማለት እዩ ትውፂ ስለ ዘይፈልጦ ግን ኣብ ዝተረጋገአ ናይ ዓወትን ናይ ርጉእ ጋንታ ፅባቐ ፀወታ ዘለዎ ተዋሃደ ጋንታ ተሰሪሑ ቶተንሃም ሲ ኣብ ዝሓሸ ደረጃ ሕዝቡ ዝሓለፈቶ ገጠምተም ኣብ ዝሓሸ ደረጃ ብዝኾነትሉ ግዜ ንሱ ከዓ ነታ ብዙሕ ሚልዮንስ ዘውፅአት ጋንታ ግን ከዓ ናብ መንገዲ ዓወት ንምምፃእ ትቃለስ ዘላ ጋንታ ሒዙ ናብ ቶተንሃም ኣትዩ ኣሎ ሶ ሕጂቲ ናይ ቶተንሃም ኣሰልጣኒ ምንባር ታሪኺ ከመይ ገይሮም ይቀበልዎ ብዘየገድስ ሆፕፉሊ ብፅቡቅ ከም ዝቅበልዎ ይርዳእኒ ምክንያቱ ዝዝበልናዮ ስለ ዝኾነ ብልቦም ዘሎ ንቸልሲ ሒዙ ግን ዓወት ደልዩ ከኣትዩ ቶተንሃም ከዓ ሕጂ ብዝተኸኣለ ነቲ ሒዞም ዘለዎ መሪሕነት ክፍንዎ ስለ ዘይደልዩ ኣብዚ ናይ ደርቢ ፀወታ ተዳልዮም ክፀንሕዎ እዮም ማለት እዩ ስለዚ ሓንቲ ሓያል ውህደት ዘለዋ ከባድ ጋንታ ኮይና ቶተንሃም ትፅበየላ ኦኬ ሓራይ ኣብ መወዳእታ ደላ ማለት ተሪፋትና ደላ መደብ እዚኣ ደርቢ ለንደን ሎም ሕጂ ድካየድ ፀወታ ማለት እዩ ድሕሪ 3 ሰዓት በዚ ናይ ዝዓድና ኣቆፃፅራ ማለት እዩ ደርቢ ለንደን ቶተንሃም ምስ ቸልሲ ከመይ ክኸውን ከመይ ትግምግሞ መን ትስዕር ትብል ወል ፅቡቅ ፀወታ ክንርኢ ኮይኑ ይስምዓኒ በቲ ስጋብ ሕጂ ርኢናያ ዘለና ቶተንሃም መሳጢት ጋንታ እያ ኮይና ደላ ቸልሲ ከዓ ዋላ እኳ እቲ ናይ ሸቶም ምምዝጋብ ፀገማት ገለ ይሃሉ ግን ከም ጋንታ ዝረኣየካ ከምዚ ምሻሎት ክትስራሕ ትኽእል ጋንታ ምኳና ብዙሕ ከምዚ ክተውፅኦም ፅቡቃት ኤሌመንት ኣለዎ ኣብቲ ማእከል ዘሎ ዓቕሚ ናይ ተፃወቲ እንተዳ ርኢናሲ ካላገር ብዓብዩ ብፍላይ ድማ ሲ ብብዙሕ ሚልዮናት ብ100 ገለ መደን ብ100 ሚልዮን ካሴዶ መፅኦም ደለው ኣከፋፈልቲ ሮድሪገዝ መፅኦም ደለው ኣከፋፈልቲ ኣብ መንጎም ዝፍጠር ዘሎ ውህደት ቀስ በቀስ ዝፍጠር ዘሎ ውህደት ንመፃኢ ሓደ ካብቲ ኣስ ማለት ሲ ኣስጋኢ ወይ ድማ በዳሂ ዝኾነ መስመር ምክፋል ከም ዝኸውን ብጌኑ ይርዳእካ እዩ ማለት እዩ ስለዚ ብመንእስያት ተፃወቲ ዝተተኽተኸት መንእስያትን ታለንት ድኾን ተፃወትን ተተኽተኸት ጋንታ እያ ምናልባት ናብቲ ዝድለ ቴምፖ ስለ ደይመፁ ብፍላይ ካብቲ መስመር ምጥቃዕ ብዙሓት ተፃወቲ ብኢንጁሪ ርሒቆም ኣለዉ እሶም ብባሕደ ምለሱ ኣለዉ ምስናቶም ምምላስ ክፍጠር ዝኽእል ለውጢ ከም ዘሎ ንድዩ ግን ብዝያዳቶም ተፃወቲ ብሓደ እንዳተፃወቱ ብዝኸድሉ ግዜ ዝሓሸ ብቕዓት ከም ዘምፅኡ ርዳእካ እዩ ልክዕ ከምቲ ንኣርሰናል ከዓ ሳፕራይዝ ዝገበርዋ ቶተንሃም እውን ቀለልቲ ኮይኖም ከም ዘይቀርብዋ ይርዳእኒ ንዓይ ማለት እዩ ሶ ቶተንሃም እዮም ክንሪኦ ፀናሕና ብቕዓት እዩ ግን ስፔሻሊ ቸልሲ ሕጂ እንታይ ኮይና ደላ ኮይኑ ይስምዓኒ ካብተን ዓበይቲ ጋንታታት ንላዕሊ በተን ንኣሽቱ ጋንታታት ትሽገር ኣላ ከምዚ ትወኒ ናይ ፀወትኦም ሲ ኣብቲ ከቢድ ፀወታስ ኣኽቢዶም ስለ ዝኣትዉ ትዝገብርዎ ምድላዋት ስነኣምራዊ ድዩ ኣይደኖ ኣብኡ ትሪኦ ብቕዓት ንፅባሒቱ ኣይድገምን ኣብተን ንኣሽቱ ጋንታታት ገለ ሶ ንቶተንሃም ግን እቲ ሂቦማ ደለው ደረጃ እውን ቀሊል ክኸውን ኣይክእልን ብዓብዪ ከዓ ደርቢ ምዃኑ ስለ ዘይተርፎ ቀላል ጋንታ ኮይኖም ኣይክቐርቡን እዮም ቶተንሃም ድማ ትንፈልጦ ዓቕሚ ሒዞም ከኣትዉ እዮም እቲ ፀወታ ብሉፅ ዝኸውን ኮይኑ ይስምዓኒ ሓፈሻዊ ግን ከምዚ ብማዕረ ዝውዳእ ፀወታ ኮይኑ ይግምቶ ኣነ ማለት እዩ ኣይደኖ ንስኻንታይ ትግምት ማዕረ ከወዲእኸን ዘን ክልባት ኩለን በቃ ግልግል እንዳወፃ ንምንታይ እዞም ተዓዘብቲ ትፈርሆም ኣለኻ ዲኻ ተዛረብ ኣጆኻ በሎ
ንኣብነት ሲ እንታይ ይመስለካ ኒውካስትል ኣርሰናል ፎር ኤግዛምፕል ሲ ማዕረ ኢለ ገሚተ ነይረ እቲ እታ ብናይ ዳኝነት ስሕተት ዶክንብላት ዋህበት ጎል ተዘይትምዝገብ ማዕረ ወፅኦም ማለት ሕጂ ከምኡ ዘብለካ እንታይ መሲልካ እቲ ባላንስ ኣሎ ንኣብነት ሕጂ ሲቲ ምስ ዝኾነ ጋንታ ትፃወተሉ ግዜ ብዙሕ ናይ ማዕረ ውፅኢት ኣይትርእን ኢኻ ወይ ይስዕሩ እዮም ወይ ድማ ሰዓሩ እዮም ምክንያቱ እቲ ዓይነት ኣፃውተኦም ማለት እዩ ሕጂ ዝበዝሕ ግዜ ነቲ ማእከል ሜዳ ሕልልዎ ሽዑ ወይ ሸቶ ይመዝግቡ ወይ ሸቶም ዝወፈሩሉ ግዜ ድማ እቲ ካውንተር ኣታክ ሸቶ ይምዝገቦም ሕጂ ናይ ቶተንሃምን ቸልሲን ግን ቁርቁስ ሞር ኣብቲ ማእከል ዝውዕል ኮይኑ ይስማዓኒ ሕጂ እውን እንተደኣ በዚሑ እቲ ቁርቁስ ድማ እንታይ ትገብር ኩዕሾ ብዙሕ ግዜ ናብ ሸቶ ኣይትኸይድን ተረዲካኒ ስለዚ ምፍራሕ ደይኮነሲ እቲ ፀወታ ኮይኑ ዝስማዓካ እዩ ማለት እዩ እምበር ቸልሲ ኣነ ብኣይ ወገን ግን ኣነ ብለካ ከይሓትትካኒ ቸልሲ ብሰለስተ ብሓደ ክስዕርዎም እዮም ቶተንሃም ኣይጥሉኒ ኣነ ናተይ ግምት እየ ነናትካ ግምት እንዲኻ ትዛረብ ስለምንታይ ተዛሪብካ ክትብለና ኣይክእልኒ ከምኡ ዝበሃል ነገር የለን ከምኡ ዝበሃል የለን ኣነ ከዓ ክልተ ብክልተ ድወፅ ኮይኑ ይስማዓኒ ክልተ ብክልተ ፅቡቅ ኣነ ከዓ ሰለስተ ብሓደ ዝፍጠር ነገር ኣሎ ፎር ኤግዛምፕል ቸልሲ ኣነ ይለካኹ ኣጋውኖኦም ፅቡቅ እዩ ግን ከም ገለ እንዳኾኑ እምበረይ ተሒዞም ከይገድፉኻን እዮም ኣግፊሖም እዮም ጎሎ هو تي نتكال عجي تي اب تشيلسي نريو لنا صدمسي تي ولا نابنت اب ارسنال دراني 2-0 مري حمص نعو حقيبكا اب موصا አሎ ማቹሪቲ ሙግዳል ማለት እዩ እሱታት አሎ ግን እርግጠኛ ያላል ጋር ተባለው ከም ዘይቀርቡ ለማንት ኦኬ አራይት ሶ ቴንክ ዩ ካብዚ ናይ ትማሊ ብዛዕባ ኩዕሾ እግሪ ገዲፍና ብዛዕባ ቫር እንት ዝበናይ ማለት እዩ ብሉስ ናይቲ ጾታ ዝኾነሲ ክንደይ ተጻወት ቡር ሃጾም አፍሲሶም ክነሶም ስለ ራይስ ዝዛረብ የለ ስለ ጎደር ዝዛረብ የለ ስለ ቫር ኮይኑ ትርስት በሙሉ ማለት እዩ ብሉስ ናይቲ ጾታ ቫር ነይሩ ዝበናይሲ ንሱ ማለት ሕጂኻ ካብkom ዓይነት ጌጋ ካብkom ዓይነት አርስት ወፂናስ ብዛዕባ ኩዕሶ እግሪ ንዛረበሉ ጾታ ይግበረልና no ቫር ራስ ጋብዘሎ لازم ያ እዚያ ኣነኻ ኖ ቫሩን ሎማዓት መዛረብ ጽባሑን መዛረብ ክትኮና ክሳብ ዘይተረፈት ናይ ባሐቀ ብጣዕሚ ደጽልእ ግን እሞ ኩዕሶ ዝነበረ መደብና ኣብዚ ንዛዝም ኣለካ ዲ ዝኾነ ነገር ትዛረበ ሶሪ ኖ በቃ ጽቡቅ ጾታ ይግበረልና ምትባዕኩም አይፈለየና ቴንክ ዩ ህብረት ተኸታተልትና ኣብ ዝቕጽልካ እንዳማሓይሽና ንመጽ ስለዘለና ዝመደባት ናትኩም ከኣኒ ሞራል ድልናይ ላይክ ጠራዕራዕራ ብሎ ልብ ሎ በታሕቲ ድጥዎ ጠውቆ ሸር በሉ ላይክ በሉ احنا خاطا ዝካለና ክንገብርና እንዳማዕበልና ኢና ንመጽ ለና ኸነሐግሰኩም ኢና ጆም ቴንክ ዩ ናይ ሎማ ዓንት መደብና ብዝንውድ የغنيلنا በእምነት ከኣኒ ብስመይም ሽም ተኸታተል ቴንክ ዩ ሰማው